በሊሕና ጥበበኛ ሰብ ንምዃን ዘድልዩ 11 ነገራት ካብ ዝዕለት ጀሚርኩም እዞም 11 ነገራት ብደንብ አድሚጽኩም እንድሕር ደኣ ኣተግቢርኩሞም ጥበበኛ ዘይትኾኑሉ ምኽንያት ዋላ ሓደ የለን። ኣብ መወዳእታ ካብዞም 11 ጥበባት ክንደይ ዝኣኽልኩም ዘለውኩም ኣብ ኮሜንት ኣቕምጡ። ሓደ ሰብ መስተውዓልና ጥበበኛ ንምዃን ዘድልዩ ነገራት ቀዳማይ ሓሳቡና እቅዱ ከምኡውን ምሽጥሩ ስቂሉ ኣይናገርን ዋላ ናዕረኽቱ ምንጋር ኣይመረጽን። ምኽንያቱ ሕዚ ዓርከይ እንብሎ ጽባሕ ዋና ጸላኢና ክኸውን ይኽእል እዩ። እምነት ክስበር ከሎ ምስጢር ክናገሩ ከለው ልብና ክስበር ይኽእል እዩ። ጥበብ ዘለዎም ሰባት ናይ ግሎም ነገር ከምኡውን ሓሳቦም ንማንም ኣይናገሩን። ብፍላይ ድማ ድኽመቶም ትንፍስ ኣይብሉን። ናይ ዓለምና ሰባት ብልሕነት ይጎድሎም እዩ። ኣብ ውሽጦም ዘሎ ሓሳባት ይብትንዎም። ንጎረቤት፣ ንኣዕርኽቶም፣ ንቤተሰቦም ኩሉ ሓሳባቶም ወይ ከዓ ምሽጥሮም ከምኡውን ደካማ ጎኖም ከይተረፈ ይብትኑ። ኣይበልና ሕማቕ ነገር ክመጽእ ከሎ ብኣዕርኽትኻ ብቤተሰብካ ከምኡውን ብናተይ ትብሎም ሰባት ምኽዳዕ ከጋጥም ይኽእል እዩ። እዞም ሰባት ክጉድኡ ይኽእሉ እዮም። ካብዚ ተላዒሎም ሰባት እኮ ከምዚ እዮም፣ ንሳኮ ከምዚ እያ፣ ንስኮ ከምዚ እዩ እናበሉ ኣብ ህይወቶም ቆስሊ ተሸክሞም ይነብሩ። በልሕና ጥበብ ዘለዎም ሰባት ናይ ደቂ ሰባት ድኽመት ስለ ዝርድኦም ምሽጥሮም ንማንም ኣይናገሩን። ካልኣይ በላሕትና ጥበብ ዘለዎም ሰባት ኩሉ ግዜ ተምሃሮ እዮም። እዞም ሰባት እዚኦም ኩሉ ግዜ ንፈልጥ ኢና ኣይብሉን። ፍልጠት ንምርካብ ዝገብርዎ ጻዕሪ ፍልይ ዝበለ እዩ። ጥበብ ዘለዎም ሰባት ካልኦት ኣድላይ ኮነን ኢሎም ዝሓሰብዎ ሓሳብ ተቐቢሎም ኣብ ረብሓ ዘብዕሉ ሰብ ፍሉይ ትዕድልቲ ሰባት እዮም። ሳልሳይ ጥበብና ብልሒ ዘለዎም ሰባት ስርሖም ምስ ወድኡ ጥራሕ ስለቲ ዝሰርሕዎ ስራሕ ይናገሩ። ዓሻሱ ሰባት ግን ገና ስርሖም ከይጀመሩ ምልፍላፍ ይጅምሩ። እዚ ማለት ደጋጊሞም ይናገርዎ። በላሕትን ጥበብ ዘለዎም ሰባት ግን ብዙሕ ኣይልፍልፉን። ከምዚ ስለ ዝኾነ ማሕለኻታት ብቐሊሉ ይሰግርዎ። በላሕትን ጥበብ ዘለዎም ሰባት ስርሖም ሰሪሖም ምስ ወድኡ ንጸላእቶም ንግብዣ ይዕድምዎም። እዞም ሰባት እዚኦም ብጣዕሚ ዝኽበሩን ዘይድፈሩን ዓበይቲ ሰባት እዮም። ራብዓይ በላሕትን ጥበብ ዘለዎም ሰባት ሓደ መፍለይ ባህሪኦም ወረያወረ ወይ ከዓ ኢሎም ብላ ኣይኣምኑን። ዝሰምዕዎ ብድፉኑ ኣይቕበልዎን። ይምርምርዎ፣ የብራህርህዎ፣ የመዛዝንዎ። ኣብ መጨረሻ ድማ ሓቅነቱ ይፈልጥዎ። ውሳነ ክውስኑ ከለውን ሱቕ ኢሎም ብሃበ ተረኸበ ኣይውስኑን። ናይ ሓደ ሰብ ሓቅነቱ ክምርምር ከለው ዝዛረብዎ ዘረባን ኣብ መሬት ዘሎ ተግባርን ኣመሳኺሮም ናብ ውሳነ ይበጽሑ። እዚ ማለት ሰባት ዘውረይዎ ጥራሕ ዘይኮነስ ዝሰርሕዎ ስራሕ እውን ብትኩረት ይርእይዎ። ሓምሻይ በላሕትን ጥበብ ዘለዎም ሰባት ኣብዚ መሬት ዝተገደበ ነገር እንተሃለወ ሓደ ነገር ጥራሕ ኢሎም ይኣምኑ። ንሱ እውን ሰዓት እዩ። በምንም ተኣምር ከም ዘይውስኽ ብደንብ ይፈልጡ። ከምዚ ምዃኑ ስለ ዝፈልጡ ከዓ ጊዜኦም ብኣግባብ ይጥቀሙ። ሕልሞምን ጊዜኦምን ንምጉታት ዝመጸ ዝኾነ ይኹን ነገር ናይ እምሮኦም ሕማም እዩ። ሻድሻይ በላሕትን ጥበብ ዘለዎም ሰባት ንማንም ኣይውኝሉን፣ ከምኡውን ኣየማሩን። ሰባት ስሕተት ከም ዝሰርሑ ስለ ዝኣምኑ ንማንም ኣይፈርዱን፣ ከምኡውን ይቅር ኣይብሉ። ኣብ ምድሪ ዘሎ ሰብ ኩሉ ዝተፈላለየ እዩ። ስለ ዝኾነ ድማ ዝተፈላለየ ሓሳብ ከም ዘለዎ ይኣምኑ። ሻብዓይ በላሕትን ጥበብ ዘለዎም ሰባት ድሕሪ ውድቀት በፍጹም ተኣምር ተስፋ ይቖርጹን። እቲ ዝገርም ነገር እንተሃለወ እቲ ውድቀቶም ንዓወቶም ከም እምነሰረት ይጥቀምሉ። በላሕትን ጥበብ ዘለዎም ሰባት በቲ ዝሓለፈ ዓወቶም ኣይኾርዑን። ኩሉ ግዜ ዝሓለፈ ነገር ሓሊፉ ኢሎም ይኣምኑ። እዚ ጥራሕ ዘይኮነስ ኣብዞም ሰባት እዚኦም ጽባሕ ዝበሃል ቋንቋ ኣይሰርሕን። እቲ ዝጥቀምሉ ብጣዕሚ ዝፈትዎ ግዜ እንተሃለወ እቲ ኣብ ኢዶም ዘሎ ግዜ ጥራሕ እዩ። ሻምናይ በላሕትን ጥበብ ዘለዎም ሰባትን ሓደ መፍለይ ባህሪኦም ሓላፍነት ይወስዱ። ስርሖም ብሓላፍነት ጠንኪሮም ይሰርሑ። ጥበብ ዘለዎም ሰባት ካብ ጥፍኣቶም ከምልጡ ኣይደልዩን። እዚ ጥራሕ ዘይኮነስ እቲ ጥፍኣቶም ብድፍረት ተቃሊዖም ካብ ጥፍኣቶም ይመሃሩ። ታሽዓይ በላሕትን ጥበብ ዘለዎም ሰባት
ሓደ መፍለይ ባህሪኦም ምስ በዓልቶም ናይ ምንጋር ብቕዓት ኣለዎም እዚ ክንብል ከለና እዞም በላሕትን ሰብ ጥበብ ሰባት ነገራት ብዝበለጸ ንምርዳእ ከምኡ እውን ችግር ብቐሊሉ ንምፍታሕ ዝጥቀሙሉ እቲ ዋና መንገዲ እዩ ካብዚ ዝተልዓለ ድማ ኣእምሮኦም ብፍጥረት ናይ ምሕሳብን ናይ ምርዳእን ባህሪ ኣለዎም ዓስራይ በላሕትን ጥበብ ዘለዎም ሰባት ስለ ቐጻሊ እንተሓስቡ ብተደጋጋሚ ዝዛረቡ ቃል እንተሃለወ ግን ብዛዕባ እቲ ኣብ ኢዶም ዘለ ጊዜ እዩ እቲ ዝገርም ባህሪ ናይዞም ሰባት ኣይናደዱን ዘስመርሉ ቀይሕ መስመር እንተዘይሓሊፎም ንኹሉ ሰባት ብዝግባእ መንገዲ ይቐርብዎም ጥበብ ዘለዎም ሰባት ቅድሚ ምዝራቦም ይሓስቡ ንቐጻሊ ችግር ክፈጥር ዝኽእል እንተኾይኑ ዘይምዝራብ ይመርጹ መበል 11 በላሕትን ጥበብ ዘለዎም ሰባት ኣብ ስርሖም ዝተመሰጡ እዮም እዞም ሰባት እዚኦም እንታይ ኢሎምኒ ከምኡውን ሰባት እንታይ ሓሲቦም ኣብ ኣእምሮኦም የለን ስለ ካልእ ሰብ ብምዝራብ እና ብምሕማይ ጊዜኦም ኣይቕትሉን ምኽንያቱ ምንም ትርፍን ዘይብሉ ነገር ጊዜኦም ኣየባኽኑን ኣብ ዓርሶም ከይቋረጹ ይሰርሑ ጥበብ ዘለዎም ሰባት እናጽሓፉን እናንበቡን ይውዕሉ ካብዚ ዝተልዓለ ድማ ሓሳቦም ዘይድፈርን ዘይንካእን ይኸውን ምኽንያቱ ሓቅነት ስለ ዘለዎ ዝኸበርኩም ተኸታተልቲ እዚ ቻነል እቲ ንሎሚ ሒዘልኩም ዝመጻኹ ቪድዮ ነዚ ይመስል ነይሩ ክሳብ መወዳእታ ንምክትታል ኣዝየ እናመስገንኩ እዚ ቪድዮ ናብ ካልኦት ከምኡውን ናብ ባዕልኹም ምእንታን ክበጽሕ ሰብስክራይብ ሼር ላይክ ኮሜንት ከምኡውን ናይ ደወል ምልክት ጠብቑ ሰላም